እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ክቡራት ሰማዕትና፣ ንሎሚ ምስ ተዳለወ መደባት ነላልየኩም። ፈለማ ዕለታዊ ዜና ክቐርብ እዩ። ካብ ቀፂሉ 21 ጥሪ ኣብ ሳልሳይ ዓመቱ ብዝብል ኣርእስቲ ዝተዳለወ ሓተታ ክቐርብ እዩ። ብድሕሪኡ ምስ ገዲም ተጋዳላይ ኣሕመድ ኣልቀይስ ዝተገብረ ቃለ መሕትት ቀዳማይ ክፋሉ ክቐርብ እዩ። ንዕኡ ተኸቲሉ ኸዓ መደብ ሳይንስን ቴክኖሎጂን ክስዕብ እዩ። ክሳብ ፍጻሜ መደብና ክትከታተሉና ንዕድም። ዕለታዊ ዜና ሒዘ ቀሪበ ኣለኹ። ዝኸበርኩም ሰማዕቲ፣ ብመጀመርያ ኣርእስታቱ። እዚ ሬድዮ ድምፂ መድረኽ እዩ። ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ምስ ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝን ምስ ፍሉይ ልኡኽ እቲ ቀዳማይ ሚኒስትር ኣቶ ብርሃነ ገብረ ክርስቶስን ተራኺቡ ኣብ ዝተፈላለዩ ጉዳያት ብሰፊሕ ዘትዩ። መንግስቲ ኤርትራ መንፈሳዊ ስልጣኖም ኣሕዲጉ ሓይርዎም ንዘሎ ካልኣይ ፓትርያርክ ኦርቶዶክስ ተዋህዶ ብፁዕ ወቅዱስ ኣቡነ ኣንጦንዮስ ብዘይ ዝኾነ ቅድመ ኩነት ክፈትሖም ጻውዒት ቀሪቡ። ኣብ ከተማ ሉዋንዳ ናይ ኣንጎላ ዛጊት ጠንቁን ዓይነቱን ዘይተነጸረ ዘይጻንሕ ሕማም ናይ ዝሞቱ ዘለዉ ኤርትራውያን ስደተኛታት ቁጽሪ ሸሞንተ በጺሑ። ኩባንያ ህንጻ ስቤኮ ኣብ ከቢድ ፋይናንሳዊ ቅልውላው ማለት ጥፈሻ ወዲቑ ከም ዘሎ ተኣሚኑ። ኣብ ጀርመን ዝርከቡ ብኣማይ ዝቑጸሩ ኤርትራውያንን ሶርያውያንን ስደተኛታት ኣብ ልዕሊ ክፍሊ ኢሚግሬሽንን ስደተኛታትን እታ ሃገር ክሲ መስሪቶም። ዜና ብዝርዝሩ። ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ምስ ቀዳማይ ሚኒስተር ፌደራላዊ ሪፐብሊክ ኢትዮጵያ ኣቶ ሃይለማርያም ደሳለኝን ምስ ፍሉይ ልኡኽ እቲ ቀዳማይ ሚኒስተር ኣቶ ብርሃነ ገብረ ክርስቶስን ብ18 ጥሪ ኣብ ከተማ ኣዲስ ኣበባ ተረኺቡ ኣብ ዝተፈላለዩ ጉዳያት ዘትዮም። ኣብዚ ናይ 18 ጥሪ በኹሪ ርክብ ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ብዛዕባ እቲ ኣብ ኤርትራ እንዳባእሰ ዝኸይድ ዘሎ ፖለቲካን ቁጠባውን ኩነታት ከምኡ እውን ግህሰት ሰብኣዊ መሰላት ሰፊሕ መብርሂ ድሕሪ ምሃብ ሓራ ልኡላዊት ዴሞክራሲያዊትን ብልጽግትን ኤርትራ ክውንቲ ምግባር ንጹር ራእይ መድረኽ ከም ዝኾነ ብምምልካት ኤርትራ ምስ ጎረባብታ ዘሎ ዝምድና ንኽሕደስ ኣብ ምኽባር ልኡላውነትን መሬታዊ ሓድነትን ሃገራት ዝስረት ሃናጺ ጽምዶ ኣገዳሲ ከም ዝኾነ ሰላምን ርግኣትን ዞባና ኸዓ ኣብ ምቓን ዞባ ምትሕግጋዝን ውህደትን ኣትዮም ክረኣዩ ኣለዎም ዝብል መርገጺ ከም ዘሎ ኣስሚሩሎም። ላዕለዋይ ልኡኽ መሪሕነት መድረኽ ወሲኹ ኣብ ውሽጥን ኣብ ወጻእን ዝሕየል ዘሎ ኤርትራዊ ቃልሲን ዴሞክራሲያዊ ለውጢ ኣብ ሓበራዊ ዕላማ ዓሊቡ ንኽሰርሕ ግዝኣተ ቅዋምን ልዕልና ሕግን ዘጽለሎ ኣሳታፊ ዴሞክራሲያዊ ስርዓት ንምትካልን ስጡም ምስግጋር ንምውሓስን ዘኽእል ባይታ ንምጥጣሕ መድረኽ ንሃገራዊ ዘተ ኣብ ቀጻሊ ጻዕሪ ከም ዝርከብ ንቀዳማይ ሚኒስተር ኢትዮጵያ ኣስሚሩሎም። ቀዳማይ ሚኒስተር ኣቶ ሃይለማርያም ደሳለኝ ብወገኑ መንግስቲ ኢትዮጵያ ንኤርትራ ብዝምልከት ዘለዎ ስትራቴጂን መሪሕነት መድረኽ ሰፊሕ መብርሂ ሂቡ። እቲ ኣብ መንጎ ኤርትራን ኢትዮጵያን ዝተኻየደ ናይ መወዳእታ ኲናት ኣብ ልዕሊ ክልቲኦም ህዝብታት ብፍላይ ኣብ መላእ ዞባ ቀርኒ ኣፍሪቃ ድማ ብሓፈሻ ኣዕናዊ ሳዕቤን ከም ዝገደፈ ዝገለጸ ቀዳማይ ሚኒስትር ሃይለማርያም ኣብ መንጎ ኢትዮጵያን ኤርትራን ዘለዉ ዘይተዓጽዉ ጉዳያት ብመንገዲ ዘተ ንምፍትሖም መንግስቲ ኢትዮጵያ ድሉው ምህላው ሓቢሩ። ቀዳማይ ሚኒስትር ሃይለማርያም ኣብቲ ርክብ መንግስቲ ኢትዮጵያን ልኡላውነትን መሬታዊ ሓድነትን ኤርትራ ብዘየሻዊ መንገዲ ኣፍልጦ ከም ዝህብ ንመሪሕነት መድረኽ ንሃገራዊ ዘተ ገሊጹ። መንግስቲ ኢትዮጵያ ንብይን ኮሚሽን ዶብ ኤርትራን ኢትዮጵያን ብዘይ ዝኾነ ቅድመ ኩነት ከም ዝቕበሎ ብምርግጋጽ መንግስቱ ንትግባረ ናይቲ ብይንን ንምምስራት ንቡር ክልቲኣዊ ዝምድና ልዕሊ ካልእ እዋን ቅሩብ ምህላው ኣረጋጊጹ። ኣቶ ሃይለማርያም ወሲኹ ኣብ ኤርትራ ዝመጽእ ዝኾነ ለውጢ ናይ ህዝቢ ኤርትራ ዋኒን ከም ዝኾነ ዴሞክራሲያዊ ለውጢ ንምርግጋጽ ዝግበር ኤርትራዊ ቃልሲ እውን ብዘይ ዝኾነ ግዳማዊ ምትእትታው ብኤርትራውያን ክምራሕን ክቕለስን ኣለዎ ዝብል ጽኑዕ መርገጺ ከም ዘለዎ ጠቒሱ፣ ናብ ዴሞክራሲያዊ ስርዓት ንምስግጋር ዝካየድ ኣሳታፊ ኤርትራዊ ቃልሲ መንግስቱ ሙሉእ ብሙሉእ ከም ዝድግፍ ሓቢሩ። ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ብወገኑ ቀዳማይ ሚኒስትር ሃይለማርያም ደሳለኝ መርገጺ መንግስቲ ኢትዮጵያ ብዝተፈላለዩ ጉዳያት ብምንጻሩ ኣመስጊኑ። ከም ዝኣመሰለ ዘተ ቀጻልነት ክህልዎም ኣብ ዝብል ሓበራዊ መረዳእታ ድሕሪ ምብጽሑ ድማ መንግስቲ ኢትዮጵያ ምስ መድረኽ ንሃገራዊ ዘተ ኣብ ዘካይዶም መጻእቲ ርክባት ዝዓዪ ፍሉይ ኣካል ክምዝዝ ምዃኑ ኣረዲኡ። መንግስቲ ኤርትራ ነቶም መንፈሳዊ ስልጣኖም ኣሕዲጉ ን10 ዓመት ኣብ ናይ ገዛ ማሕየር ቆፊድዎም ንዘሎ ካልኣይ ፓትርያርክ ኦርቶዶክስ ተዋህዶ ብፁዕ ወቅዱስ ኣቡነ ኣንጦንዮስ ብዘይ ዝኾነ ቅድመ ኩነት ክፈትሖም ኮሚሽን ኣህጉራዊ ነጻነት እምነት ሕቡራት መንግስታት ኣሜሪካ ደጊሙ ጸዊዑ። እቲ ኮሚሽን ኣብ መጸዋዕትኡ ኣብ ልዕሊ እቶም መንፈሳዊ መራሒ ወሪዱ ዘሎ በደል ከቢድን ዘይሓላፍነታውን ከም ዝኾነ ብምትሕስሳብ፣ መንግስቲ ኤርትራ ነቶም ብሕማም ሽኮር ተሳቒዮም ጥዕንኦም ኣብ ዝተሓተ ብርኪ ወሪዱ ዘሎ ኣቡን ብቕልጡፍ ክፈትሖምን መንፈሳዊ መሪሕነቶም ክመልሰሎምን ከም ዝግባእ ኣገንዚቦም። ብፁዕ ኣቡነ ኣንጦንዮስ ብ13 ጥሪ 2006 መንፈሳዊ መዝነቶም ተመንዚዑ ኣብ ናይ ገዛ ማሕዩር ከም ዝርከቡ ዘሰኻኸረ መግለጺ ኮሚሽን ኣህጉራዊ ነጻነት እምነት ሕቡራት መንግስታት ኣሜሪካ፣ መንግስቲ ኤርትራ ኣብ ጉዳይ እምነት ዘመዝግቦ ዘሎ ግህሰት ክመሓየሽ ዘይኮነ ክብእስ ጥራይ ይረአ ከም ዘሎ ኣተሓሳሲቦም። እቲ ኮሚሽን ወሲኹ መሰረታዊ ጠንቂ ማእሰርቲ ብፁዕ ኣቡነ ኣንጦንዮስ ካብ መሰረቱ ጌጋ ከም ዝኾነ፣ እቶም መንፈሳዊ መራሒ ንዝተኣስሩ ፖለቲካውያን፣ ጋዜጠኛታትን ሃይማኖታውያንን ክፍትሑ ንመንግስቲ ጠለብ ስለ ዘቕረቡን መንግስቲ ኣብ ጉዳይ እምነት ዜጋታት ጣልቃ ካብ ምእታው ክሕየብ ድማ ስለ ዝመኸሩን ጥራይ እዚ ኩሉ ኣደራዕ ይወርዶም ምህላው ኣመልኪቱ። ብፁዕ ኣቡነ ኣንጦንዮስ ኣብ 2006 ንመንግስቲ ተቃውሞኦም ዘርኣዩ ኣስታት 3000 ሰባኾ ካብ መንፈሳዊ ተልእኾኦም ክውግዙን ክሰጉን ብስርዓት ኣስመራ ንዝቐረበሎም ግዱድ ትእዛዝ ከም ዝነጸግዎ ወሲኹ ዘረድአ እዋናዊ መግለጺ ኮሚሽን ኣህጉራዊ ነጻነት እምነት ሕቡራት መንግስታት ኣሜሪካ፣ እቶም ኣቡን ጥዕናዊ ኩነታቶም ኣብ ተኣፋፊ ኩነታት ይርከብ ብምህላው ፍታሕ ክናደየሎም ከም ዝግባእ ኣስሚሩሉ። ኮሚሽን ኣህጉራዊ ነጻነት እምነት ሕቡራት መንግስታት ኣሜሪካ ንጉዳይ ኣቡነ ኣንጦንዮስ ንመንግስቲ ኤርትራ ብተደጋጋሚ ክሓትትን እቶም መንፈሳዊ መራሒ ክፍትሑን ዝደፍኡ መግለጺታት ብቐጻሊ ከውጽእን ምጽንሑ ይፍለጥ። መንግስቲ ኤርትራ ኣብ ጉዳይ ነጻነት እምነት ዘለዎ ኣተሓሕዛ ከም ኣሳካፊ ተርእዮ ብምውሳድ፣ ንኤርትራ ኣብ ዝርዝር እቲ ብስክፍታታት ዘንጸፋ ሃገራት ዝጥቀስ መዝገብ ክጽንብራ፣ ኮሚሽን ኣህጉራዊ ነጻነት እምነት ሕቡራት መንግስታት ኣሜሪካ ካብ 2004 ጀሚሩ ንክፍሊ ጉዳያት ወጻኢ ሃገሩ ክጽውዕ ምጽንሑ ይንገር። መንግስቲ ኤርትራ ንናጽነት እምነት ካብ ዘየኽብሩ ብግህዶ ዝገሱን መንግስታት ብቐዳምነት ይጥቀስ ምህላው ዝፍለጥ ኮይኑ፣ ብሰንኪ መንፈሳዊ ተኸታልነቶም ኣብ ዝተፈላለያ ኣብያተ ማእሰርቲ ተዳጒኖም ንዓመታት ዝግረፉ ናይ ዘለዉ ምእመናን ቁጽሪ ብቐጻሊ ክውስኽ ይረአ ከም ዘሎ ሓያሎ ተጣበቕቲ ሰብኣውነት ይወቕሱ። ኣብ ከተማ ሉዋንዳ ናይ ኣንጎላ ዛጊት ጠንቁን ዓይነቱን ብዘይተነጸረ ዘየጻኒ ሕማም ናይ ዝሞቱ ዘለዉ ኤርትራውያን ስደተኛታት ቁጽሪ ብሸሞንተ በጺሑ ከም ዘሎ ካብታ ሃገር ዝመጸና ሓበሬታ ኣረዲኡ። እቶም ልዑል ረስኒ ተኸቲሉ ብዝኽሰት ምምላስ ደም ህይወቶም ዝስእኑ ዘለዉ ኤርትራውያን መብዛሕትኦም ኣብ ትሕቲ እቶም ኣብታ ሃገር ሰሪቶም ዘለዉ ኤርትራውያን ሃብታማት ተቖጺሮም ዝሰርሑ ኮይኖም፣ እቲ ጠንቂ ሞት ኮይኑ ዘሎ ሕማም ንምንጻሩ ዛጊት ከም ዘይተኻእለ ክርዳእ ተኻኢሉ ኣሎ። እዚ ቅጽበታዊ ሕማም ነቶም ኣብ ከተማ ሉዋንዳ ዝርከቡ ኤርትራውያን ሰራሕተኛታት ጥራይ የጥቅዕን ይቐዝፍን ምህላው ኣስደማሚ ተርእዮ ከም ዝኾነ ዘገንዘበ እቲ ሓበሬታ፣ መንግስቲ እታ ሃገር ነቲ ተርእዮ ኣመልኪቱ ዝኾነ ተበግሶ ክወስድን ብዛዕባ እቲ ተርእዮ ወግዓዊ መግለጺ ክህብን ይረአ ከም ዘሎ ወቒሱ። ኣብ ከተማ ሉዋንዳ ዝርከቡ ሰብ ጸጋ ኤርትራውያን እውን ንጠንቂ እቲ ተርእዮ ኣብ ምሕታትን ሰብ መዚ ጥዕና ኣንጎላ ነቲ ኩነታት ብቐጥታ ኣጽኒዖም እዋናዊ ፍታሕ ንኸቕርቡ ኣብ ምጽላውን ዘካየድዎ ውሁድ ስራሕ ዛጊት የለን። ኣብ ኣንጎላ ናይ መንግስቲ ኤርትራ ቆንስል ይኹን ኤምባሲ ብዘይምህላው ጥራይ ዘይኮነ፣ እቲ ኣብ ደቡብ ኣፍሪቃ ኮይኑ ቆንስላዊ ተልእኾ ንሃገር ኣንጎላ ዝዓምም ኤምባሲ ኤርትራ እውን እንተኾነ፣ ብዛዕባ እዚ ኣሰንባዲ ተርእዮ ክሓትትን ብዛዕባ ዝጠፍእ ዘሎ ህይወት ኤርትራውያን ክሕለቕን ከም ዘይመረጸ ክፍለጥ ተኻኢሉ ኣሎ። ካብተን ኣብ ትሕቲ ቁጠባዊ ጉዳያት ህግደፍ ዝጥርነፋ ኩባንያታት ህንጻ ሓደ ዝኾነ ኩባንያ ህንጻ ኣስቤኮ ኣብ ከቢድ ፊናንሳዊ ቅልውላው ማለት ጥፈሻ ወዲቑ ከም ዘሎ ተኣሚኑ። እቲ ኩባንያ ኣብዚ ቅንያት እዚ ኣብ ዝገብሮ ዓመታዊ ኣኼባ ከቢድ ቁጠባውን ምሕደራውን ሃጓፍ ገጢምዎ ናብ ውድቀት ተቓሪቡ ከም ዘሎ ድሕሪ ምግላጽ፣ ኣብ ዝሓጸረ እዋን ገንዘባውን ቀረባውን ወሰኽ እንተዘይተገይሩሉ ስርሑ ደው ከብል ከም ዝኽእል ኣነጺሩ። ኩባንያ ኩባንያ ኣስቤኮ ካብ ዝዓበዩ ኩባንያታት ህንጻ ናይ ህግደፍ ኮይኑ፣ ኣብዚ እዋን እዚ ወሰኻ ባጀትን ቀረብ ማሽነሪታትን ተነፊግዎ ንጥፈታቱ ብርኡይ ከንቆልቆል ከም ዝጸንሐ ዝፍለጥ ኮይኑ፣ ብንግዳዊ ኮርፖሬሽን ቀይሕ ባሕሪ ባዶ 9 ናይ ዝውነናን ተመሳሰልቲ ኩባንያታት ህንጻ ስራሓት እውን ኣዝዩ ተዳኺሙ ከም ዘሎ እዩ ክግለጽ ጸኒሑ። ህግደፍ ሃገራውያን ናይ ልምዓት ኩባንያታት ዝብል ቅጽል ብምጥማቕ ንገንዘብ ሃገርን ህዝብን ናብ ማሕፍድኡ ንምእታው ነቶም ኩባንያታት ኣብ ዝተፈላለዩ ምጽንሑ ዝሕበር ኮይኑ፣ ኣብ ትሕቲ እተን ኩባንያታት ዝወፍር ሰብኣዊ ጉልበት፣ ነጻ ጉልበት ኣባላት ሃገራዊ ኣገልግሎት እዩ። ኣብዚ እዋን እዚ ንዝመሓው ዘሎ ማዕድናት ሃገር ከቀላጥፋ ብህግደፍ ተመሪጸን ናብ ሃገር ኣትየን ዝርከባ ኩባንያታት ዕደና ወጻኢ ንነጻ ጉልበት እቶም ኣብ ትሕቲ ኣስቤኮ፣ ሰገን፣ ብድሆ፣ ሳዋ፣ ሙሳ ዓሊ ዝበሃላ ኩባንያታት ህግደፍ ዝበልዩ ዘሎ ኣባላት ሃገራዊ ኣገልግሎት ይረብሓሉ ከም ዘለዋ ይፍለጥ። ኣብ ምእካብ መለሳ ሸቐጥ መሬታውን ማያውን ግዝኣት ኤርትራ፣ ምጉርጓር ሃገራዊ ግምጃ፣ ምሽማት ኣጽዋር፣ ከምኡ እውን ኣብ ምምንዛዕ ገንዘብ ህዝቢ ተጸሚዱ ዘሎ ህግደፍ ነተን ብኡ ዝውነና ኩባንያታት ህንጻ ኣድህቦ ይኸልአን ከም ዘሎ፣ ድሮ እውን ገለ ካብአን ጠቕሊለን ካብ ስራሕ ጠጠው ኢለን ከም ዝርከባ ይፍለጥ። ኣብ ጀርመን ዝርከቡ ብኣማኢት ዝቑጸሩ ኤርትራውያን ሶርያውያን ስደተኛታት ናይ ዕቑባ ጠለቦም ኣብ ዝሓጸረ እዋን ይምለሰሎም ብዘይምህላው ክሰርሑን ክመሃሩን ተጸጊሞም ከም ዘለዉ ዘመልክት ክሲ ኣብ ልዕሊ ሰብ መዚ ስደተኛታት እታ ሃገር መስሪቶም። ብመሰረት ሓበሬታ መራኸቢ ብዙሃን ጀርመን፣ ልዕሊ 200 ዝኾኑ ኤርትራውያንን ሶርያውያንን ሓተቲ ዕቑባ ተመሳሳሊ ክሲ ኣብ ልዕሊ ፌደራላዊ ክፍሊ ኢሚግሬሽንን ስደተኛታትን እታ ሃገር ከም ዝመስረቱ፣ መንቀሊ እቲ ክሲ ድማ ናይ ዕቑባ ሕቶኦም ካብቲ ክፍሊ ዝኾነ ምምሕዳራዊ መልሲ ከይተዋህቦ ዛጊት ሓደ ዓመት ተቖጺሩ ምህላው ከም ዝኾነ ክፍለጥ ተኻኢሉ። ናይ ዕቑባ ጠለቦም ኣብ ጠልጠል ብምህላው ኣብታ ሃገር ክሰርሑን ክመሃሩን ዓቐብ ኮይንዎም ከም ዘሎ ዝጠቕሱ እቶም ስደተኛታት፣ እቲ ክሲ ኣቓልቦ መንግስቲ ጀርመን ረኺቡ ጉዳዮም ፍታሕ ክርከበሉ ተስፋ ኣንቢሮም ከም ዘለዉ ኣረዲኦም። ኣብ ጀርመን መልሲ ዛጊት ዘይተዋህቦ ጠለባት ዕቑባ ናይ ኣስታት 360,000 ስደተኛታት ከም ዘሎ ዝሕብሩ ጸብጻባት፣ እዚ ልዑል ቁጽሪ ከይጎደሎ ድሮ ተወሰኽቲ ጠለባት ይድረቦ ከም ዘሎ የተሓሳስቡ። ድሕሪ እቲ ኣብ ድሮ ሓድሽ ዓመት ኣብ ዝተፈላለዩ ከባቢታት ከተማ ከለን ዝተኻየደ ገለ ስደተኛታት ከም ዝተሳተፍዎ ዝተረጋገጸ ራስያን ዓመጽ ደቂ ኣንስትዮን፣ ህዝቢ እታ ሃገር ኣብ ልዕሊ ስደተኛታት ጽላኣቱ የዛይድ ምህላው ዝግለጽ ኮይኑ፣ እዚ ጽላኣት እዚ ንፖሊሲ እቲ ንስደተኛታት ክፉትነት ከርኢ ዝጸንሐ እዋናዊ መንግስቲ ጀርመን ብኣሉታ ጸልዩ ይርከብ። ዜና ኣብዚ ይፍጸም። ጋዜጣዊ መግለጺ። መሪሕነት መድረኽ ንሃገራዊ ዘተ ምስ ቀዳማይ ሚኒስተር ኢትዮጵያን ፍሉይ ልኡኽን ተራኺቡ ኣብ ዝተፈላለየ ጉዳያት ዘትዩ። መሪሕነት መድረኽ ንሃገራዊ ዘተ ምስ ቀዳማይ ሚኒስተር ፌደራላዊት ሪፐብሊክ ኢትዮጵያ ኣቶ ሃይለማርያም ደሳለኝን ፍሉይ ልኡኽ ቀዳማይ ሚኒስተር ኢትዮጵያ ኣቶ ብርሃነ ገብረ ክርስቶስን ብ18 ጥሪ 2016 ኣብ ኣዲስ ኣበባ ኢትዮጵያ ተራኺቡ ኣብ ዝተፈላለየ ጉዳያት ብሰፊሕ ዘትዩ። ኣብዚ ቦኽሪ ርክብ መሪሕነት መድረኽ ንሃገራዊ ዘተ ብዛዕባ እቲ ኣብ ኤርትራ እንዳበኣሰ ዝኸይድ ዘሎ ፖለቲካውን ቁጠባውን ኩነታትን ግህሰት ሰብኣዊ መሰላትን ራእይ መድረኽ ኣብ ምውሓስ ሓራ ልዑላዊት ህዝባ ንኽነብራ ዝምንያ ዴሞክራሲያዊትን ብልጽግትን ኤርትራ፣ መትከላት መድረኽ ኣብ ምድግጋፍ ጣልቃ ኣብ ዘይምትእትታው፣ ሓድሕዳዊ ምክብባር፣ ሉዓላውነትን መሬታዊ ሓድነትን ኣብ ዝተመርኮሰ መትከላት ምምስራት ሓድሽ ዝምድናታት ምስ ጎረባብቲ ሃገራት ኣመልኪቱ ሰፊሕ መብርሂ ሂቡ። ልኡኽ መሪሕነት መድረኽ ብፍላይ ብዛዕባ እቲ ኩሎም ኣብ ውሽጥን ኣብ ወጻእን ዝርከቡ ኤርትራውያን ምንቅስቓሳት ንዴሞክራሲያዊ ለውጢ ኣብ ሓባራዊ ዕላማ ንምዕሳልን ብሓባር ንናይ ሓባር ዕላማ ንምስራሕን ዘካይዶም ዘሎ ጻዕርታት ብዝምልከት፣ ከምኡ እውን ኣብ ግዝኣተ ቅዋምን ልዕልና ሕግን ዘጽለለ ኣሳታፊ ዴሞክራሲያዊ ስርዓት ንምትካልን ስጡም ምስግጋር ዘውሕስ ባይታ ንምጥጣሕን ዝዓምም ዘሎ ዕዮታት ብዝርዝር ገሊጹ። ብተወሳኺ፣ ሰላምን ጸጥታን መሰረት ናይ ኩሉ ምዕባሌታት፣ ገስጋስን ብልጽግናን ህዝብታት ዞባ ቀርኒ ኣፍሪቃ ብምዃኖም፣ ኣብ መቓን ዞባዊ ምትሕግጋዝን ውህደትን ኣትዮም ክረኣዩ ኣለዎም ዝብል መርገጽ መድረኽ ንሃገራዊ ዘተ ንቀዳማይ ሚኒስተር ኢትዮጵያን ፍሉይ ልኡኽን ኣካፊሎም። ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ኣቶ ሃይለማርያም ደሳለኝ ብወገኑ፣ መንግስቲ ኢትዮጵያ ንኤርትራ ብዝምልከት ዘለዋ ስትራቴጂ ንመሪሕነት መድረኽ ሰፊሕ መብርሂ ሂቡ። ኣቶ ደሳለኝ ኣብ መግለጺኡ፣ እቲ ኣብ መንጎ ኤርትራን ኢትዮጵያን ዝተኻየደ ናይ መወዳእታ ኲናት ኣብ ልዕሊ ክልቲኦም ህዝብታት፣ ብፍላይ ኣብ መላእ ዞባ ቀርኒ ኣፍሪቃ ድማ ብሓፈሻ ኣዕናዊ ሳዕቤን ከም ዝገደፈ ድሕሪ ምግላጽ፣ ንኹሎም ኣብ መንጎ ኢትዮጵያን ኤርትራን ዘለዉ ዘይተዓጽዉ ጉዳያት ብመንገዲ ዘተ ንምፍትሖም መንግስቲ ኢትዮጵያ ድሉው ምዃኑ ደጊሙ ገሊጹ። ኣቶ ሃይለማርያም ንዞባዊ ምርግጋእን ገስጋስን ንምስራሕ ውፉይነቱ ብምግላጽ፣ ኤርትራ ኣብዚ መስርሕ እዚ ተራኣ ክትጻወት ምርኣይ ባህጉ ምዃኑ ገሊጹ። ቀዳማይ ሚኒስተር ሃይለማርያም ኣብቲ ርክብ፣ መንግስቲ ኢትዮጵያ ንሉዓላውነትን መሬታዊ ሓድነትን ኤርትራ ብዘየሻሙ መንገዲ ኣፍልጦ ከም ዝህብ ንመሪሕነት መድረኽ ንሃገራዊ ዘተ ገሊጹሉ። ኣቶ ሃይለማርያም መንግስቲ ኢትዮጵያ ንብይን ኮሚሽን ዶብ ኤርትራን ኢትዮጵያን ብዘይ ዝኾነ ቅድመ ኩነት ከም ዝቕበሎ ብምርግጋጽ፣ መንግስቲ ኢትዮጵያ ንትግባረ ናይቲ ብይንን ንምምስራት ንቡር ክልተኣዊ ዝምድና ኣብ መንጎ ኤርትራን ኢትዮጵያን ድሉው ምህላዉ ኣረጋጊጹ። ኣቶ ሃይለማርያም ኣብ ኤርትራ ዝግበር ዝኾነ ለውጢ ናይ ህዝቢ ኤርትራ ዋኒን ምዃኑ፣ ዴሞክራስያዊ ለውጢ ንምርግጋጽ ዝግበር ቃልሲ እውን ብዘይ ዝኾነ ናይ ግዳም ምትእትታው ብኤርትራውያን ክምራሕን ክቕለስን ኣለዎ ዝብል ጽኑዕ መርገጺ ከም ዘለዎ፣ ናብ ዴሞክራስያዊ ስርዓት ንምስግጋር ንዝካየድ ኣሳታፊ ኤርትራዊ ቃልሲ መንግስቲ ኢትዮጵያ ሙሉእ ብሙሉእ ከም ዝድግፍ ገሊጹ። ቀዳማይ ሚኒስተር ኢትዮጵያ ክልቲኦም ወገናት፣ ማለት መንግስታት ኤርትራን ኢትዮጵያን፣ ህዝብታት ሓድሕዶም ካብ ሃገራቶም ብምስጓጎም ጌጋ ከም ዝገበሩ ብምቕባል፣ ከምቲ ቅድሚ ሕጂ መንግስቲ ኢትዮጵያ ዝገለጾ፣ ኣብ እዋን ውግእ ኤርትራን ኢትዮጵያን መንግስቲ ኢትዮጵያ ንኤርትራውያን ምጥራዙ ዝስምዖ ቅሬታ ደጊሙ ገሊጹ። መንግስቲ ኢትዮጵያ ንመንግስቲ ኤርትራን ህዝቢ ኤርትራን ፈላልዩ ከም ዝሪኦም ድሕሪ ምርግጋጽ፣ ካብዚ እምንቶ እዚ ብምብጋስ መንግስቲ ኢትዮጵያ ነቲ ዝተፈጸመ ጌጋታትን በሰላታትን ንምሕዋይ ተበግሶታት ክወስድ ምጽንሑ ኣብሪሁ። ኣቶ ሃይለማርያም ብወገን መንግስቲ ኤርትራ ተመሳሳሊ ስጉምቲ እኳ እንተዘይተወስደ፣ መንግስቲ ኢትዮጵያ ኣብ እዋን ውግእ ዝተጠረዙ በርገስ ኤርትራውያን ንኢትዮጵያ ተመሊሶም ንብረቶም ዳግም ክውንኑ፣ ዋሕዚ ኤርትራውያን ስደተኛታት ብሰብኣዊ ኣተሓሕዛ ክግልገል፣ ከምኡ እውን እቶም መስፈሪታት ዘማልኡ ኤርትራውያን ስደተኛታት ኣብ ዩኒቨርሲታት ናይ ምምሃር ዕድል ከም ዝረኸቡ ከም ዝተገብረ ዘርዚሩ። ኣብ መወዳእታ ኣቶ ሃይለማርያም፣ ርግእቲ፣ ሓያል፣ ብልጽግቲ ኤርትራ ንህዝቢ ኤርትራ ጥራይ ዘይኮነ፣ ንህዝብታት ኢትዮጵያን ቀርኒ ኣፍሪቃን ረብሓ እዩ ዝብል እምነት ከም ዘለዎ ሓቢሩ። መሪሕነት መድረኽ ንሃገራዊ ዘተ ብወገኖም፣ ቀዳማይ ሚኒስተር ፈደራላዊት ሪፓብሊክ ኢትዮጵያ ኣቶ ሃይለማርያም ደሳለኝ መርገጺ መንግስቲ ኢትዮጵያ ኣብ ዝተፈላለዩ ጉዳያት ብምንጻሩ ኣመስጊኖም። እቲ ርክብ ከምዚኦም ዝኣምሰሉ ዘተ ቀጻልነት ክህልዎም ኣብ ዝብል ሓባራዊ መረዳእታ ድሕሪ ምድምዳሙ፣ ነዚ ንምስላጥ ኣቶ ሃይለማርያም ደሳለኝ ነዚ ዘተ ምስ ሃገራዊ መድረኽ ዝቕጽል ሓደ ኣካል ክምዝዝ ምዃኑ ኣፍሊጡ። መድረኽ ንሃገራዊ ዘተ 18 ጥሪ 2016 ኣዲስ ኣበባ፣ ኢትዮጵያ። ክቡራት ሰማዕትና፣ ካብዚ ቀጺሉ 21 ጥሪ ኣብ ሳልሳይ ዓመቱ ብዝብል ኣርእስቲ ዝተዳለወ ሓተታ ክቕጽል እዩ። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ወዲ ዓልን ብጾቱን ዝወልዕዋ ሽግ መሊኣ ክትደምቕ ዘኽእልዋ ኣባላት ሓይልታት ምክልኻል እዮም። ትማሊ ሓሙስ 21 ጥሪ ስርሒት ፎርቶ መበል ሳልሳይ ዓመት ዝኽሪ ኮይኑ ውዒሉ። እቲ ዕለት ብብዙሓት ዘይሕሰብ ኮይኑ ዝረአ ዝነበረ ምምካት ውልቀ መላኽን ናይ ስለያን ጸጥታን መሓውራቱን ስለ ዘርኣየ፣ ኣብ ዓውደ ታሪኽ ተቃውሞ ኤርትራ በሪኽ ቦታ ዝወሃቦ እዩ። ታሪኽ ደጋጊሙ ከም ዘረጋገጾ፣ ኣብዛ እዋናዊት ዓለም ዝለዓለ ሓላፍነት ናይ ዝኾነት ሃገር ሰራዊት ምክልኻል ምውሓስ ቅዋም እዩ። ኩሎም ካልኦት ዕማማት ናይ ምክልኻል ኣብ ውሽጢ እዚ ዓንኬልን ጽላሉን ዝሕቆፉ እዮም። ምኽንያቱ ምኽባር ሉዓላውነት፣ ተሳታፍነት ኣብ ሃገራዊ ልምዓት ወዘተ ኣብ ትሕቲ ምኽባር ቅዋም ዝርከቡ ዝርዝራት ስለ ዝኾኑ። ሓይልታት ምክልኻል ኤርትራ እውን እዚ ውራይ እዚ እዩ ቀንዲ ዕማሙ። እቲ ኣብ መሰረታት ናይቲ ናጽነት ብኸቢድ ዋጋ ዘረጋገጸ ሓይልታት ሰውራ ኤርትራ ዝተሃንጸ ሰራዊት ምክልኻል ኤርትራ፣ ዶባት ምኽባር ዝኸፈሎ መስዋእቲ፣ ስለ ብቕዋም እትመሓደር ናይ ህዝባ እትኸውን ኤርትራ እምበር፣ ስለ ሓደ ጉጅለ ወይ ስርዓት ኣይነበረን። ሓይልታት ምክልኻል ኤርትራ ናይ ህዝቢ ኤርትራን ናይቲ ንኤርትራ ዓንዲ ቤት ዝኾና ቅዋም ኤርትራን እምበር፣ ናይ ሓደ ሰልፊ ወይ ግንባር ዋኒን ኣይኮነን። ኣብ ጥሪ 21 ስርሒት ፎርቶ ዝፈጸሙ መኮንናት ሓይልታት ምክልኻል ኤርትራ ካብዚ እምንቶ እዝን ካብዚ ሃገራዊ እጃም እዝን ብምብጋስ እዮም ሰሪሖም። ክንዲ ዝኾነ እዩ ድማ እቲ ፍጻሜ ውጽኢቱ ብዘየገድስ መላእ ህዝቢ ኤርትራ ብሓደ ባህጊ ዝዓጎጎ። መራሒ ክፍለ ሰራዊት 49 ዓሊ ሕጃይ ወዲ ዓሊ፣ ቺፍ ኦፍ ስታፍ ክፍለ ሰራዊት 49 ኣብርሃም ገብረሚካኤል ገለዋ፣ መራሒ ብርጌድ ኣብ ክፍለ ሰራዊት 42 ኣለም ግዝዋ፣ ከምኡ እውን ኣዛዚ ብርጌድ ኣብ እንዳ ገለዋ በርሀ ዕንሹ ንስርሒት ፎርቶ ዘወሃሃዱን ዝመርሑን ጀጋኑ እዮም። እዞም ውፉያት እዚኦም ኣብ ቃልሲ ንናጽነት ብዙሕ እዋን ዝደመዩ፣ ዝተዋግኡን ዘዋግኡን ሓርበኛታት ኮይኖም፣ ዘይከምቲ ህግደፍ ከምስሎ ዝፈተነ ናይ ለውጢ ዕላማ እምበር ካልእ ሕቡእ ኣጀንዳ ዘይነበሮም፣ ንብዙሕነት ኤርትራ ዝወከሉ ደቂ ህዝቢ ኤርትራ እዮም። እታ ደምን መስዋእትን ብጾቶምን ናቶምን ከፊሎም ዘምጽዋ ናጽነት፣ እታ ዶባታ ከይድፈር ዳግም ዝተበጀውላ ሃገር፣ ዘይከምቲ ንሶምን ቀቢሮሞም ዝመጹ ብጾቶምን ዝተመነይዎ፣ መሬታ ምስ ዝሓለፉ ሰማእታታ ንባዕዳውያን ክትሽየጥ ወይ እውን መጻወቲ ውሑዳት ክትከውን ምርኣይ ሕልንኦም ስለ ዘይፈቐደሎም እዮም እቶም ልዕሊኦም ዝርከቡ ጀኔራላት ክገብርዎ ዝግባእ ተበግሶ ወሲዶም ንለውጢ ዝነቐሉ። ካብ እዋኑ ዕላምኦም ብመስዋእቶም ራህዋ ብዙሓት ምርግጋጽ ስለ ዝነበረ፣ እቶም ጀጋኑ ስርሒት ይፍጽሙሉ ኣብ ዝነበሩ እዋን፣ ወዲ ዓሊ ክስዋእ እንከሎ፣ ኣብርሃም ገብረሚካኤልን ኣለም ግዝዋን በርሀ ዕንሹን ተኸቢቦም ድሕሪ ምትሓዞም፣ ተረሺኖም ድዮም ወይስ ብህይወት ይሳቐዩ ኣለዉ ብዕሊ ዝፍለጥ ነገር የለን። እዞም ጀጋኑ፣ ሽሕ እኳ ሰለስተ ርብዒ ናይ ዕድሚኦም ንናጽነትን ምኽባር ልዑላውነትን ዝወፈዩ፣ ግን ከኣ ብዘይ ደሞዝን ካሕሳን ዝነብሩ እንተነበሩ፣ ኣብ ፎርቶ ዘልዓልዎ ሕቶ ናይ ህዝቢ ሕቶ እምበር፣ ናቶም ናይ ውልቆም ወይ እውን ናይ ሰራዊት ምክልኻል ጥራይ ሕቶ ኣይነበረን። ከምኡ ክኸውን እውን ኣይመረጹን። ጠለባቶም ሃገራውን ፖለቲካውን እምበር፣ ናይ ሰራዊት መነባብሮን ሕቶን ኣይነበረን። ዘይከምቲ ኣብ ካልኦት ሃገራት ወተሃደራት ዝገብርዎ ናይ ደሞዝ ወይ ማዕርግ ወሰኽ ኣቤቱታ፣ እዞም ጀጋኑ ፎርቶ ልቦንኦም ኣስፊሖም፣ ቅዋም ክትግበር፣ ብዘይ ፍርዲ ዝተኣስሩ ኣሽሓት ንጹሃት እሱራት ክፍትሑ፣ ህዝቢ ኤርትራ መሰላቱ ክኽበር እዮም ክሓቱ መሪጾም። እዚ ብሱል ኣገባብ ንክቡር ባህሊ ሓይልታት ምክልኻል ኤርትራ ዘንጸባርቕ እዩ ነይሩ። ብማዕሪኡ ድማ ንተራ ሓይልታት ምክልኻል ኣብ ምብቃዕ ስቓይ ህዝቢ ኤርትራ ዘዘኻኽረ እዩ። ሰራዊት ኣብ ዝኾነት ሃገር ናይ ለውጢ ልኡኽ እዩ። ብፍላይ እቲ ህዝቢ ዘቐድም ሰራዊት ተርኡ ብግቡእ እንተተጻዊቱ ናይ ሓንቲ ሃገር ዋሕስ ድሕነት እዩ። ግብጺ ናብ ገደል ኣብ ዘምርሓትሉ እዋን ብሰራዊት ምክልኻል ናይታ ሃገር ዝተወስደ ናይ ድሕነት ስጉምቲ፣ ከምኡ እውን ቱርኪ ናብ ጸድፊ ኣብ ዝተጓዕዘትሉ እዋን ብመራሕቲ ሰራዊት ቱርኪ ዝተኸፍለ መስዋእቲ ናይ ቀረባ እዋንን ናይ ቀረባ ጂኦግራፍን ኣብነታትን ንኣዘዝቲ ሰራዊት ኤርትራ እዮም። ስለዚ መራሕቲ ምክልኻል ኤርትራ እቲ ኣብ ጥሪ 21 ዝተጀመረ ገዚፍ ዕማም ብምዝዛም፣ ኤርትራ ብቕዋም እትመሓደር፣ እሱራታ ዝተፈትሑ፣ ህዝባ ብሰላምን ሓርነትን ዝነብረላ ሃገር ክትከውን እጃሞም ከልዕሉ ታሪኽ ዝሓቶም ሓላፍነት እዩ። መላእ ህዝቢ ኤርትራ ኸኣ ኣብ ውሽጥን ወጻእን ለውጢ ብሓይልታት ምክልኻል ኤርትራ ክመጽእ ብሃንቀውታ ዝጽበየሉ ዘሎ ምኽንያት ድማ ካብዚ መጎታዊ ሓቂ እዚ ዝነቅል እዩ። ስጋ ብጾት ነይሩ ማሕላ ናይ ቀዳሞት። ብጻይ መጸውዒ ዝዓበየ ሽመት። ብዘይ ድራር እለት ናጽነት ክደሊ። ጅግና ረሲዖሞ ስሙ ናይ ትማል። ሰላም ዝኸበርኩም ሰማዕትና፣ ትማሊ ሓሙስ 21 ጥሪ መበል ሳልሳይ ዓመት ዝኽሪ ስርሒት ፎርቶን መስዋእቲ ወዲ ዓልን ጀጋኑ ብጾቱን ማእሰርትን ማሕዩርን ናይ ብዙሓት ኣብቲ ስርሒት ዝተሳተፉ ጀጋኑ ዜጋታትናን እዩ እሞ፣ በዚ ኣጋጣሚ እዚ ምስ ገዲም ተጋዳላይ ኣሕመድ ኣልቀይሲ ንዝኽሪ እታ ዕለት ብዝምልከት፣ ከምኡውን ኣብ ዞባናን ከባቢናን ብዛዕባ ተኸሲቱ ዘሎ ፖለቲካዊ ኩነታት ብዝምልከት ዝገበርናዮ ቀዳማይ ክፋል ቃለ መሕትት ቀጺልና ከነቕርበልኩም ኢና። ክትከታተሉና ንዕድም። ሕራይ ዝኸበርካ ሓው ገዲም ተጋዳላይ ኣሕመድ ኣልቀይሲ፣ ነዊሕ ይገብር ንህሉው ኩለንትናዊ ኩነታት ሃገርና ምስ ኣመዓባብላ ጉዕዞ ቃልስናን ብዝምልከት ሰፊሕ መሃርን ሓባርን ቃለ መሕተት ሂብካና ነይርካ ኢኻ እሞ፣ ብዝሓለፈ እናመስገንኩ፣ ሎሚ ኸኣ ነዚ ኣብ ከባቢ ሃገርና ኣብ ቀይሕ ባሕርን ዞባናን ተኸሲቱ ዘሎ ፖለቲካዊ ወተሃደራውን ኩነታት ገምጋምካን ትዕዝብትኻን ከተካፍለና ፍቓደኛ ብምዃንካ ብስም ሰማዕቲ የመስግነካ። ቅድሚ ናብ ዝርዝር ሕቶታት ምእታወይ ግን ኣጋጣሚ እዛ ሎሚ ቃለ መሕተት እነካይደላ ዘለና ዕለት 21 ጥሪ ቅድሚ 3 ዓመት ጀጋኑ ኣባላት ሓይልታት ምክልኻል ኤርትራ ወዲ ዓለም ብጾቱን ብፖለቲካዊ ምኽንያት ማለት ብዘይንቡር መስርሕ ፍርዲ ብዓመጽ ንዝተቐየዱ ዜጋታት ብምልኦም ክፍትሑ፣ ሃገር ብልዕልና ሕጊ ክትምራሕ፣ ቅዋም ክትግበር፣ ልዕልና ሕጊ ክረጋገጽ ዝኣመሰለ ሰላማዊ ሕቶ ብምጥላብ ኣብ ፎርቶ ኣስመራ ሽግ ሓርነት ዘብርሁላ ዳግማይ መስዋእትን ዝኸፈሉላ ዕለት እያ እሞ፣ ነዛ ዕለት እዚኣ ከይሰመና ከይጠቐስናን ብኣ ከይተዘራረብናን ክንሓልፍ ግቡእ ስለ ዘይኮነ ብኣ ክንዛረብ። እዛ ዕለትን እቲ ኣብኡ ዝተኸፍለ መስዋእትን ህዝቢ ኤርትራ ብኸመይ ክዝክሮን ከብዕሎን ኣለዎ ትብል? እዛ ዕለት እዚኣ ንዓናን ንህዝብናን እንታይ እያ? እንታይ እዩ ርእይቶኻ? የቐንየለይ ሳሙኤል። ምንቅስቓስ ፎርቶ ዳርጋ መቀጸልታ ነቲ ቅድሚኡ ዝነበረ ምንቅስቓሳት እዩ። ግን ከም ፍሉይ ኣዝዩ ምንቅስቓስ ናይ ሰራዊት ስለ ዝኾነ፣ ብሓይሊ ኣቲኻ ኣብ ኣስመራ ኩሉ ህዝቢ እንዳረኣየ፣ ማዕከን ዜና እቲ ቀንዲ ቴሌቪዥን ኣብ ትሕቲ ምቁጽጻርካ ኣቲኻ ቀዳማይ ኣዋጅ ምእዋጅ፣ ብዘይግድስ እቲ ድኽመታት ኢና ንዛረበሉ፣ ወይ ከምዚ ክግበር ነይርዎ፣ ወይ ከምዚ ክግበር ነይርዎ፣ ወይ በዓል እከለ ተሳተፍዎ ንገለመታት ዝበሃል፣ ንዑ ገዲፍካ ከም ስርሒት፣ ዓብዪ ስርሒት እዩ። ተኽእሎ ናይ ምቅያር ኣብ ውሽጢ ከም ዘሎ ይከኣል ምዃኑ ዘረጋግጽ ስርሒት እዩ። እዚኣ እታ ዓባይ ነገር፣ ዓባይ መልእኽቲ ናይ ስርሒት ፎርቶ። ምናልባት ህዝቢ ተዳኺሙ እዩ፣ እቲ ህዝቢ ሲ ጨኒቕዎ፣ ሕቶ ናይ ምንቅስቃስ ተቃውሞ ኣይክእልን እዩ ውሽጢ ዘሎ ዝበሃል ዘረባታት ሲ ብምሉኡ ስርሒት ናይ ፎርቶ ደምሲስዎ እዩ። ምናልባት ብድሕሪ ሕጂ ማዕረ ናይ ስርሒት ናይ ፎርቶ ካብኡ ዝዓበየ፣ ካብኡ ኩሉ ግዜስ ትጽቢት ኣሎ። ህዝቢ ኤርትራስ ንዕኡ ቀይድዎ ዘሎ ፍሉይ ኩነታት ኣሎ። ኦፍ ኮርስ ድኽመት ናይ ዝውድቡን ዝመርሑን ክኸውን ይኽእል ከም ቀዳማይ ክውሰድ ዘለዎ። ብድሕሪኡ ዝመጽእ ዓይነት ባህሪ ናይቲ ስርዓት ዝኾነ ዘረባ ክስታት እንዳቀየሮ፣ ዓለም ኩላ ብጀዋሲስ ብጸተታ ምቁጽጻር ስለ ዝገበሮ እዚ ግዜ ይኸውን። ግን መዓልቲ ኣላ፣ መዓልቲ ውዒሉ ሓዲሩስ ምምጻእስ ዘይተርፋ መዓልቲ ኣላ። ኦኬ። ስለዚ ሲ ተኽእሎ ናይ ምንቅስቃስ ህዝቢ ኤርትራ ብውሽጢ ከም ዘሎ ዘረጋገጸት ስርሒት ናይ ፎርቶ ይኣምነሉ ማለት እዩ። ካልእ ክበሃል ዝከኣል፣ ናይ ስርሒት ፎርቶ ዘረጋገጸታ ነገር እንተላ፣ እቲ ስርዓት ሲ ስጋብ ክንዲ ምንታይ ምሕያሉስ ቀሊዓቶ ክበሃል እዩ። እዚ ኩሉ መገዲ ከይዶም፣ ተንቀሳቒሶም፣ ኣስመራ ኣትዮም፣ ቴሌቪዥን ተቋጻጺሮም፣ ምናልባት ኣብቲ ኣተሓሳስባ ከምቲ ኣጌጋ ናይ G15 ብዲሞክራሲያዊ ኣገባብ ደም ዘይብሉ ምንቅስቃስ ከምኡ ዓይነት እምነት ስለ ዝነበሮም ቁሩብ ተለዋህነት ኮይኑ ይረኣየኒ ኣነ። ምክንያቱ እቲ ስርዓት ቁሩብ እዩ ዝኾነ ክገብር ገይርዎ እዩ ከዓ ንወዲ ዓሊ ቀቲሎሞ። ምናልባት ነቲኦም ካልኦት ጸኒሖም በብሓደ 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 እንዳኣሰሩ ኣለዉ ድዮም የለውን ዝፈልጥ ሰብ እውን የለን። ስለዚስ ባህሪ ናይቲ ስርዓት ሲ ደማዊ እዩ። ናይ ምቕታል ናይ ምቕንፃል ባህሪኡ ሲ እቲ ቀዳማይ ደረጃ ዝወስዶ እዩ ንሱ። ስለዚስ ምንቅስቃስ ውዒሉ ሓዲሩ እንዳገደደ ክኸይድ ከሎ ብዚ ከምዚ ዓይነት ኣገባብ እቲ ስርዓት እቲ ምንቅስቃስ እውን ናቱ ኣገባባት እንዳበርትዐን እንዳሓየለን ከም ዝመፅእ ርግፀኛ እየ 100 ካብ 100። ብግዜ ጌርካ እንታይ ሽሙ ክትዕቅኖስ ኣፀጋሚ እዩ። ግን እቲ ሙሉእ ኣካይዳ ንሪኦ ዘለና ሲ ሓንቲ መዓልቲ ከም ዘላስ ይኣምነላ ኣነ። ራይ መቸም ስርሒት ፎርቶ ነቲ ኣይከኣልን እዩ ዝበሃል ዝነበረ ነገር ከም ዝከኣል ኣርእዩ ማለት እዩ። ብውሽጢ ዓዲ ለውጢ ክመፅእ ኣይክእልን እዩ፣ እቲ ስርዓት ምቁፃሩ ሓያል እዩ፣ ዝተወደበ ኣካል የለን ዝብል ነገር ጋህዲ ጌራ ተኽእሎ ከም ዘሎ ግን ከዓ ብዓወት ስለ ዘይተፈፀመ ኣብ መንጎ ስለ ዝተቆፅየ ድሕሪ ሕጂ ከምኡ ዝኣመሰለ ካልእ ተመሳሳሊ ስጉምትታት ወይ ከዓ ተመሳሳሊ ተበግሶታት ክመፅእ ይኽእል ዶ ይኸውን ንዝብል ሲ ዳርጋ ይዓፅዎ እዩ እሞ ወይ ከዓኒ እዚ እኳ ዝፈሸለስ ድሕሪ ሕጂ ከዓ ክመፅእ ዝኽእል ኣይመስለን። ምክንያቱ እቲ ስርዓት ክዳሎ እዩ፣ ብዝያዳ ናይ ምቁፅፃር ሓይሉ ከዕብዮ እዩ፣ ሓንሳብ እቲ ሰብ እውን ተስፋ ክቆርፅ ይኽእል እዩ ዝብል ርእይቶታት ኣሎ። ስለዚ ካልኣይ ግዜ ናይ ምምፃእ ተኽእሎ ሲ ብኸመይ ኢኻ ይኽእል እዩ ትብሎ? 100 ካብ 100 ሓደ መዓልቲ ኣይተርፍን እዩ ትብሎ ሲ እንታይ እዩ እቲ መምዘኒ ረቋሒታትካ? ኣነስ ጉጉይ ኣረኣእያ ኮይኑ ይረኣየኒ፣ ጉጉይ ትንታነ። እቲ ስርዓት ክልብም እዩ፣ ኣገባባቱ ክምዕብል እዩ። ስለምንታይ እቲ ተቃዋማይ ኣካል ዝበሃል ኣገባቡ ዘይምዕብለሉ ምክንያት ስለምንታይ? እቲ ስርዓት ድሕሪ ለቢሙ እቲ ተቃዋማይ ዝበሃል ወላ እቲ ህዝቢ ከማን እንዳለበመ ናቱ ኣገባብ ኣቃውማ እንዳበርትዐ እንዳተባልሐ ሓድሽ ኣገባባት ክፈጥር ይኽእል እዩ። ስለዚ እቲ ሕቶ ሕቶ ናይ ታሪክ እዩ፣ ሕቶ ናይ ምንቅስቃስ እንታይ ሽሙ እዩ። ስለዚ ሲ ብከምኡ ጌርካ መምዘኒ ኦባ እዚኣ ስለ ዝፈሸለት ቻው ድሕሪ ሕጂ ሲ ከምኡ ሳይንርእን ኢና። መን እሞ ከምኡ ክፈርድ? ሕፅበት ናይ ኣረኣእያ እንተዘይኮነ ሲ ኣብ ኩሉ ምንቅስቃሳት ናይ ህዝቢ እንዳለበመ እንዳበልሐ ዋጋ እንዳኸፈለ ኣገባባቱ እንዳማዕበለ እዩ ዝኸይድ። ስለዚ ሲ ዳርጋ ክንፅበ ኣለና። ኦኬ፣ ሓራይ ከምቲ ኣብ መእተዊ ዝበልካዮ ስርሒት ፎርቶ መቐፀልታ ናይቲ BG15 ዝፍለጥ ወይ ከዓ ብጉጅለ 15 ዝፅዋዕ ለውጥን ምምሕያሽን ዝጠለበ ሕቶ እዩ ኢልካ እሞኒ ኣጋጣሚ ኮይኑ ከዓኒ ኣብቲ መጀመርያ እዞም ብጉጅለ 15 ዝፍለጡ ኣርካናት መራሕቲ ሰውራ ኤርትራ መቃርስትኻን መዛኑኻን ዝነበሩ ዘልዓልዎ ሕቶ ብሓይሊ ተቆፂኡ ኣብ ዒራዒሮ ከም ዝሰፍሩ ተገይሩ። ሓደ ካብኣቶም ከዓኒ በዓል ዓብደላ ጃብር ይኹን ከምኡ እውን በዓል ሙስጠፋ ኑር ሕሴን ነቲ ምንቅስቃስ ተቃዊሞም ዳርጋ ካብቶም ተቃወምቲ ሓያላት ተቃወምትን ኣሰርትን ዝነበሩ እዮም እዚ ናይ ጥሪ ፎርቶ ተሳቲፎሞ። ስለዚ ሲ ትማሊ ዝገበርዋ ኢዶም እያ ፀኒሓቶም ዝብል ርእይቶን ዘረባን እውን ኣሎ እሞ ነዚ ነገር እዚ ከመይ ትሪኦ? ከመይ ትግምግሞ? እንታይ እዩ ገምጋምካ ብዛዕባ እዚ? ሓንቲ ካብቲ ዓባይ ድኽመታት ኢለ ዝቆፅራ ኣብ ኩሉ ፖለቲካዊ ምንቅስቃሳት ናትና እቲ መምዘኒ ናይቲ ዕላማን ፕሮግራምን ከሕብረካ ዝኽእል ከመይ ጌርካ ኮመን ፋክተር ምድላይ ከይኸውን ኣብ ምምዛን ናይ ሰባት ንብል ንኣብነት በዓል ዓብደላ ሲ ኣብቲ ካምፔን ዝካየድ ዝነበረ ኣንፃር G15 ዓብደላ ዓብዪ ተራ ተፃዊቱ፣ ዓሊ ዓብዱ ከማን ዓብዪ ተራ ተፃዊቱ። ምክንያቱ እዚኦም እዮም ዘካይድዎ ዝነበሩ እቲ ሴሚናራት ኣብ እምባትካላ ይኹን ወላ ኣብ ውሽጢ ኣስመራ። ክትሓቶም ከለኻ ሲ ስለምንታይ እዩ መርገፂኦም ትፈልጥ ኢኻ፣ ብዛዕባ ዘለዎም ሪዘርቬሽን፣ ብዛዕባ እቲ ስርዓትን ብዛዕባ ኣካይድኡን ገለመለን ብዙሕ ነገራት ስለ ዝትፈልጥ ክትሓቶም ከለኻ ሲ ኣኽንዮ በሎም እዚኦም ሰባት በዓል ኣከል እንድዩ ዘለዉ ምስኦም። ሕጂ ሲ እዚስ መምዘኒ ኣይኮነን፣ ኣብ ፖለቲካስ መምዘኒ ኣይኮነን። ሎሚ ፀላኢኻ ዘሎ ፅባሕ ሰዓርካ ክኸውን ይኽእል እዩ። እንታይ እሞ ኣከለ ሃልዩስ ኣይሃለወን። ከምዚ ብወፃኢ ዝግበር ናይዚኦም ተቃውሞ እዚ ተጋድሎ ሓርነት ነይሩ፣ እዚ ሻዕብያ ነይሩ። ሻዕብያ ከምዚ ከምዚ ስለ ዝገበረት፣ ምክንያቱ ኩሉ ጌጋታት ናይዚ መንግስቲ ከምዚ ሻዕብያ ካብቲ ምስርት ዝወደበቶ ዓይነት ኣገባብ ኣሰራርሓ ኩሉ ክትሽክሞ ኣለዋ። እዚስ ጌጋ እዩ፣ ብመሰረቱ ጌጋ እዩ። ኣብዚኣ እዋን ዘላ ብርህቲ እያ። እዚ ስርዓት ክለቅቕ ኣለዎ፣ ተሰጋጋሪ መንግስቲ ክቀውም ኣለዎ፣ ቅዋም ክእወጅ ኣለዎ፣ መንግስቲ ብሕግን ስነ ስርዓትን ዝቆመ ክህሉ ኣለዎ። ተወዲኣት እያ ነገር። ዝተረፈ ስለምንታይ እቲ ህዝቢ ዝወፅእ ካብቲ ፎርሙላ? ኣብ መወዳእቱ እቲ ህዝቢ ዝመርፆ ነገር እዩ ዝተርፍ፣ ናይ ውልቀ ሰባት ድልየት ኣይኮነን። ስለዚ ሲ ዓጂብ ነገራት ኢኻ ትርኢ። ምናልባት ንበል ንኣብነት ኣብዚኣ ናይ ፎርቶ ኣሽማት ናይቲኦም ሰባት ምስ ሰማዕኹ ኣነ ንገዛ ርእሰይ ገሪሙኒ። እቲ ክስታት ዘቕረቦ በዓል የማነ ገብረኣብ ምንቅስቃስ ናይ እስላም እዩ ዶ ዋላ ገለመታት ዝበልዎ ስኻ ከመይ ጌርካ ንምፅላምን ንገለመታትን ምግባር፣ እዚኣ እውን ውዒላ ሓዲራ ዋጋኣ ክኸፍልዋ እዮም። ቀሊል ነገር ኣይኮነን ከምኡ ኢልካ ምዝራብ። እዚ ታሪክ ናይ ሻዕብያ እዩ፣ ኣብ ውሽጥና ንፈልጦ ነገራት እዩ። ኣከለ ከመይ ነይሩ፣ ኣከለ ከመይ ነይሩ፣ ኣከለ እንታይ ዓይነት መርገፂ ነይርዎ፣ ተራ ናይ በዓል ኣከለን፣ እዚ ናትና ታሪክ ኣብ ውሽጢ ሻዕብያ ርእሱ ዝኸኣለ እዩ። መዓልቲ ኣሎ ንሕና ንዛረበሉ፣ ዝመፅእ ጀነሬሽን ይግምግሞ፣ ካልእ ዘረባ እዩ። ኣብዚ እዋን ግን እዚ ህዝቢ ክፅበ ድዩ እቲ ምኑቓት ነንሕድሕድና ኣከለን ኣከለን ክንብል ንሕና? ስለዚ ምንቅስቃስ ናይ ፎርቶ ሓዊስካ ምስ ምንቅስቃስ ናይ G15 ሓደ ሓድሽ ነገር ምስ ፈጠረ ነይሩ። ልክዕ ግን ብሰንኪ ዘይብስለት ናይ ከምዚ ዓይነት ኣመዛዝና፣ ናይዚ ከምዚ ዓይነት ኣጠማምታ፣ ስለዚ እዚኣ እቲኣ ሪዘርቬሽን ክንመሃረላ ዝግባእ። ሎሚ ኣሽሓት ዝኾነ ውድባት ቆይመን ኣለዋ፣ በብዓይነተን መዓት ታቤላታት ኣልዒለን ንሓድነት ዶ ንገለመታት ዶ፣ ግን ኣብ ውሽጢ እንታሽሙስ ኣይ በዓል ኣከለ እንዲዮም፣ ኣይ በዓል ኣከለ እንዲዮም። ሰቦት በዓል ኣከለ፣ በዓል ኣከለ ለቢሞም ተረዲእዎም ሰብ ይቕየር። ፖለቲካ ከምኡ እዩ። ስለዚ ዓባይ ትምህርቲ እያ ንኩላትና ይመስለኒ ኣነ፣ ብፍላይ እቲ ተቃውሞ ደንበ ዘሎ ወይ ኣብ ውሽጢ ዘለዉ ናቶም ገምጋም። ኣብ ውሽጢ ስርዓት ብኢሳያስ ዝምራሕ ክንደይ ንፁሃት ሰባት ኣለዉ? ሰለስተ ርብዖም ንፁሃት እዮም። ኣነ ምስክር። ግን ኩነታት ኣሎ ንዕኦም ዝቕይዶም። ግን ንዑ ንቕይሮ ነዚ ኩነታት፣ ምክንያቱ ከምዝን ከምዝን ስለ ዘሎ እንተተባሃሉ እቲኦም ቀዳሞት ዝወፁ ንሶም እዮም። ስለዚ እስቲ ብከምኡስ ክንመዝን ኣይግባአናን ይመስለኒ። ሓንቲ ዕላማ ኣላትና። እቲኣ ዕላማ ኣብዚኣ እዋን ስልጣን ንምብፃሕ ኣይኮነ፣ ንገለመታት ኣይኮነ። እቲ ስልጣን ናብ ህዝቢ ከመይ ገይሩ ከም ዝምለስ፣ ህዝቢ ሰይ ከም ዝህልዎ ኣብ ናቱ ፊውቸር ተወዲኣ። ኦኬ፣ ኣራይ እሞ ሎሚ ኣጋጣሚ ኮይኑ ሳልሳይ ዓመት ፍጻሜ ስርሒት ፎርቶ 21 ጥሪ እዩ። ከምቲ ኣቐዲምና ዝበልናዮ እውን ኣብቲ ስርሒት ዝተሳተፉ ጀጋኑ ኣባላት ሓይልታት ምክልኻል ኤርትራ ገዳይም ተጋደልትን ብሰንኪ እቲ ዕላምኦም ብምቑፃዩ ገሊኦም ተሰዊኦም ከም ወዲ ዓሊ ዝኣመሰሉ፣ ካልኦት ግን ኣብ ቤት ማእሰርቲ ሃለዋቶም ኣይፍለጥን፣ ኣለዉ ድዮም ሞይቶም ንፈልጦ ነገር የለን። ብከምዚ እዩ ተደምዲሙ። ስለዚ ህዝቢ ኤርትራ ንስድራ እዞም ዳግማይ መስዋእቲ ዝኸፈሉ ጀጋኑ፣ ንስድራ ቤቶም ማለት ኣንስቶምን ደቆምን ወለዶምን ፈተውቶምን ክህቦ ዝግባእ ሞራላዊ ሓላፍነትን ክብርን እንታይ ክኸውን ኣለዎ ትብል? እንታይ ክገብር ዘለዎ ህዝቢ ኤርትራን ጀጋኑ? ልክዕ ከምቲኦም ካልኦት ስውኣት ዝተሰውኡ ኣብ ብረታዊ ቃልሲ ኣለዎም ፍሉይ ቦታ፣ ፍሉይ ክብረት፣ ፍሉይ ኣተኣላልያ፣ በቲ ዘለና ዓቕሚ እንተሃለወ ማለት እዩ። ንዕኦም ክንሕግዞም፣ ንዕኦም ህይወቶም ክንመሓይሸሎም፣ እዚ መብጻዕታ ንኩሉ ህዝቢ እዩ። እዚኦም ሰባት ሲ ንነብሶም ኣይኮኑን ተሰዊኦም ወይ ዋጋ ከፊሎም፣ ምእንቲ ህዝቢ እዩ። ስለዚ እቲ ህዝቢ ሲ ሓላፍነት ኣለዎ፣ ዓብዪ ሓላፍነት ኣለዎ። ስለዚ ኣነ ፈልየ ርእዮምን እየ ካብቲኦም ካልኦት ስውኣት። ምናልባት ዝተበደሉ ደቂ ስውኣት ይህልዉ ይኾኑ ኣብቲ ውሽጢ፣ ግን ልክዕ ዝኾነ ይኹን ዋጋ ዝኸፈለ፣ ህይወቱ ዝኸፈለ፣ ደቁ ዝኸፈለ ምእንቲ ጽቡቕ መጻኢ ዕድል ንህዝቢ ኤርትራ ሓላፍነት ናይ ኩላትና ንኽንኣልዮን ሓላፍነቱ ክንሽከምን በብዓቕምና። እዚ መብጻዕታ ዘድልዮ ነገር ኣይኮነን፣ ብሩህ ጉዳይ እዩ። ናይ ብሓቂ ብሩህ ፊውቸር ንደሊ እንተኾንና እዚ እቲ መጀመርያ ክንወስዶ ዝግባእ ስጉምቲ ይመስለኒ። ከዓ ኣብ ስድራ ቤት ናይ ወዲ ዓሊ ብዙሓት ተራ ተፃዊቶም ኣውፂኦሞም ከምኡ ይግበር እዩ። ኦኬ፣ ብሕጂ ከዓ ዝስውኡ ከማን ብዙሓት ክህልዉ እዮም። ምክንያቱ ሲ እቲ ስርዓት ንገዛ ርእሱ ሲ እንዳጎረሐ እንዳበልዐ ይኸይድ እንዲ ዘሎ። ስለዚ ሲ ብዙሕ ዋጋ ክፈል እዩ ንዑ ንምውዳቕ። ቀላል ነገር ኣይኮነትን። ፅባሕ ንእሽተይ ምንቅስቃስ መፅያ ዝዓኑ ዓይነት ስርዓት ኣይኮነን። 25 ዓመትን ድሕሪ ናፅነት ብዙሕ ነገራት ተማሂሮም። ስለዚ እቲ ህዝቢ ሲ ክፈልጥ ኣለዎ። እቲ ስርዓት እንዳተባልሐ እዩ ዝኸይድ። ዕድሚኡ ክንውሕ ብዙሕ ታክቲካት ክወስድ ይኽእል እዩ። ወሲዱ ኸዓ። ኦኬ፣ ሕራይ። ሕጂ ክልተ ሕቶታት ኣለዋኒ። እታ ቀዳመይቲ እንታይ እያ? በዚ ኣጋጣሚ እዚ ኣብ ሓደ ሃገር ከም ኣብ ኤርትራ ዝኣመሰለ ሃገር ዳርጋ እቲ ስርዓት ንኩሉ ውዳቤታት ሓኒቑ ዝሕዞ መሰል ናጽነት ምዝራብ፣ እምነትን ኣምልኾን ካልእን ኩሉ ዘየፍቅድ ስርዓት ተወዲቡ ነቲ ስርዓት ክኣሉ ዝኽእል ሓይሊ የለን። ብፍላይ ከዓ መንእሰያቱ በሽሓት ንደገ ዝስደዱ ዘለዉ ሃገር ኮይኑ ተሪፉ፣ ከምቲ ትፅቢታት ናይ ብዙሓት እቲ ብረት ዓጢቑ ዘሎ ውዱብ ሓይሊ ሓይልታት ምክልኻል ኤርትራ እዩ ድሕነት ናይዚ ሃገር ከረጋግፅ ዘለዎ ዝብል ርእይቶ ኣሎ። እሞ መልእኽትኻ እንታይ እዩ ናብቶም ትፈልጦም ኣብ ቃልሲ ሓርነት ዘደንቕ ቅያ ዝፈፀሙ ጀጋኑ፣ ካብቶም ሰለስተ ርብዒ ምስ ስርዓት ዝሰርሑ ዘለዉ ንጹሃትን ለውጢ ዝደልዩን ፍትሒ ዝደልዩን እዮም ዝበልካዮም፣ በዚ ኣጋጣሚ እዚ መልእኽትኻ እንታይ ከተመሓላልፍ ምደለኻ? ወላሂ ኣነ መብዛሕትኦም ምሳይ ዝነበሩ ህዝባዊ ግንባር የኽብሮም እየ። ወላ እዚኦም ዝጋገዩ ዘለዉ የኽብሮም እየ፣ ምክንያቱ ታሪኾም ይፈልጥ እየ። ግን ዘይጋገ ሰብ የለን። መብጻዕታ መጀመርያ ክንስለፍ ከለና ኣብዚ ሰውራ ምእንቲ ህዝቢ፣ ምእንቲ ሃገር፣ ምእንቲ መጻኢ ዕድል ነቲ ሓድሽ ወለዶ ኢድና ብረት ስለ ዝተሸከምና ነዚኣ ነገር ንመላእ እያ። ምናልባት ዓቢና ንኸውን ኣብ ዕድመ፣ ስድራ ዓቢና፣ ሓላፍነታት ናይዚ ህይወትና ከቢዱና ክኸውን ይኽእል እዩ። ግን ኣብ ቅድሚ እቲ መጀመርያ ዝተሰለፍናሉ ዕላማ ዕንቅፋት ክኸውን ኣይግባእን። ስለዚ ሲ ክእረም ዘለዎ ብዙሕ ነገራት ስለ ዘሎ ካብዚኦም ብጾት ኣድሕኑ ነዚ ህዝቢ። ህዝብኹም ድሕሪ እዚ ኩሉ ዋጋ ዝተኸፈለሉ ኣብ ጎቦታት ሳሕል፣ ኣብ ጎቦታት ከበሳ፣ ኣብ ጎልጎል ናይ ባርካ፣ ኣብ ታሪኽ ነዊሕ ናይ ሰውራ ሲ ብኸምዚ ክድምደም ሲ ዔብ ዝበሃል ነገር ኣሎ። ሎሚ ንሪኢ ኣሎና ውዲታት፣ እቲ ውዲታት ሲ ናይ ውሽጢ ናይቲ ስርዓት ዘይኮነስ ኢቭን ካብቲ ወጻኢ ንሪኦ ዘለና ኣብ ኣከባቢና ቀሊል ነገር ኣይኮነን። ዋጋ ዝኸፈሎ ህዝቢ ኤርትራ ከንቱ ክጠፍእ ይኽእል እዩ። ስለዚ ሲ ዓቢ ሓላፍነት ንሽከም። ነቲኣ ቀዳመይቲ ዕላማ ምእንታኣ ዝወጻና ቅሩባት ኢና ኔርና ንኽንስውኣላ። ሎሚ ስለምንታይ ኢና ሰነፋት ኮይና ያኺ ይሕለፍ ከም ድላዩ ይሕለፍ ገለመታት ኢልካ ምዝራብ? ምናልባት ኮንቪንስ ኣይገብሮምን ይኸውን እዚ ፖለቲካውያን ውድባት ቆይመን ዘለዋ ገለ ንሱ ይኮነን እቲ ኣገዳሲ። እዚአን ኣብ መወዳእታ እኳ ህዝቢ ኤርትራ እዩ ዝፈርደን። ስቕ ኢልካ ኣይኮነን ኣከለ ምስ ኣከለ ከይዱ ሓንቲ ዓባይ ውድብ ኣቑሙ ኣብ ቤት ጽሕፈት ገይሩ ኣዲስ ኣበባ ገለመለ፣ እዚ ኩሉ ሕካያ እዩ። ኣብ መወዳእታ መጻኢ ዕድል ናይዚአን ውድባት ሓደሽቲ ወላ ብድሕጂ ዝፍጥራ ህዝቢ ኤርትራ እዩ። የስ ኦር ኖ ብመሰረት ቅዋም፣ ብመሰረት ሕግታት፣ ብመሰረት ስነ ስርዓት ዝፈጥሮ እቲ ህዝቢ እዩ። ስለዚ መወዳእታ ቃል ንህዝቢ ኤርትራ እዩ። ኣነ መዝንን እቲ ህላወ ናይዚኦም ኣይፈተኽዎምን ጸሊአዮም ገለመለ፣ እዚ ካልእ ዘረባ እዩ። እዚ ናተይ ስምዒታት እዩ። ግን ኣብ መወዳእታ ህዝቢ ኤርትራ እዩ። እዚኦም ብቑዓት እዮም፣ እዚኦም ብቑዓት ኣይኮኑን። ኣብዚኣ ደረጃ ከነብጽሖ ድሕር ክኢልና ተዓዊትና ማለት እዩ። ክበጽሕ ኣለዎ ኸዓ። ሕራይ እሞ ዝኸበርካ ሓው ኣሕመድ ቀይሲ፣ ኣጋጣሚ ብምኽንያት 21 ጥሪ ዝካየድናዮ ቀዳማይ ቃለ መሕትት ኣብዚ ክንዛዝም፣ ተወዲኡ እኳ ዘይኮነሲ፣ እዚ ታሪኻዊ ዕለት እናገምገምና ከለና፣ መበል ሳልሳይ ዓመት 21 ጥሪ ስርሒት ፎርቶ እናገምገምና፣ ህሉው ኩነታት ሃገርናን ከባቢናን ከኣኒ ኣብ ሓደ ተኣፋፊ መድረኽ በጺሑ ንሪኦ ኣለና። ከምቲ ትፈልጦ፣ እዚ ንፖለቲካውያን ኩነታት ሃገርናን ዞባናን ብቐረባ ጸልዩ ዘሎ፣ ብዙሓት ሃገራት ብልፍንቲ ዝዋሳኣሉ ዘለዋ ግጭት የመናውያን ሓይልታትን ኣመዓባብልኡን ከመይ እዩ ዝመስል? መንግስቲ ኤርትራ ኣብዚ ብዙሓት ሃገራት ብልፍንቲ ዝዋሳኣሉ ዘለዋ ግጭት የመናውያን ኣሕዋት ወይ ከዓ የመናውያን ሓይልታት ኣትዩ ኣሎ እሞ፣ እስከ ንህዝብናን ንሰማዒናን እዚ ኣብ የመን ተኸሲቱ ዘሎ ኲናት ሓድሕድ ኣመጻጽኡን ኣመዓባብልኡን ከመይ እዩ? ስለምንታይ እየን ከ ብዙሓት ሃገራት ብልፍንቲ ኣብቲ ኲናት ክሳተፋ ተገዲደን ዘለዋ? መረዳእታኻ እንታይ እዩ? እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ መልሲ ናይዛ መወዳእታ ዝቐረበት ሕቶን መቐጸልትኡን ናብ ዝመጽእ መደብና ክቐርብ እዩ። ክሳብ ሽዑ ሰናይ ምስ ኩልና። ኣይዓብየካን ጅግና ተበልኩኻ፣ ከይንእሰካ ሓየት ተበልኩኻ፣ ናእዳ ኣይኮነን ተባዕ ተበልኩኻ፣ ዓለም ዘገረመት ቅያኻ። ክሰጉም ብማዕረ ብቓል ሓየት ጀመረ ኣስማዓኒ ጥዑም ወረ ኣለኻ ዶ ወዲ ኤረ ሓየት ንሰጉም ብማዕረ ብቓል ሓየት ጀመረ ኣስማዓኒ ጥዑም ወረ ኣለኻ ዶ ወዲ ኤረ ኣየ ንሰጉም ብማዕረ ብቓል ሓየት ጀመረ ኣስማዓኒ ጥዑም ወረ ኣለኻ ዶ ወዲ ኤረ ኣየ ንሰጉም ብማዕረ ብቓል ሓየት ጀመረ ኣስማዓኒ ጥዑም ወረ ሰብ ሰብ። ሓደ ልቢ ሓደ ዝህርመትና ሓደ ሓሳብ ሓደ ዕላማና ደቂ ቆላ ደጋ ምስ ከበሳ ደቂ ሓራስ ደቂ ዋዕሮ ኣንበሳ ሓደ ልቢ ሓደ ዝህርመትና ሓደ ሓሳብ ሓደ ዕላማና ደቂ ቆላ ደጋ ምስ ከበሳ ደቂ ሓራስ ደቂ ዋዕሮ ኣንበሳ ንስመር ንስመር ተበራበር ስመር ንስመር ንስመር ተበራበር ስመር ሓደ ልቢ ሓደ ዝህርመትና ሓደ ሓሳብ ሓደ ዕላማና ደቂ ቆላ ደጋ ምስ ከበሳ ደቂ ሓራስ ደቂ ዋዕሮ ኣንበሳ ሓደ ልቢ ሓደ ዝህርመትና ሓደ ሓሳብ ሓደ ዕላማና ደቂ ቆላ ደጋ ምስ ከበሳ ደቂ ሓራስ ደቂ ዋዕሮ ኣንበሳ ንስመር ንስመር ተበራበር ስመር ንስመር ንስመር። ካብዚ ቀጺልና እምበኣር ክቡራት ሰማዕትና መደብ ሳይንስን ቴክኖሎጂን ከነቕርበልኩም ኢና። ምክትታል ናባኹም። ናጻ ጸሓያዊ ጸዓት ንቐረብ ኤሌክትሪክ። ኣብ ዝምዕብላ ዘለዋ ሃገራት ሳልሳይ ዓለም ንተኽእሎ ስሉጥ ምዕባለ ካብ ዝኽልክሉ መሰረታውያን ረቋሕቲ ዘመናውን ተወዳዳርን ቁጠባ ንምትካል ዘድሊ ቀረብ ጸዓት ኣዝዩ ዓቢ ክፋል መበገሲ ርእሰ ማል እተን ሃገራት እናወሰደ ናብ ሃብታማት ሃገራት ስለ ዘጉዕዞ እዩ። ንዘቤታዊ ኢንዱስትርያውን ምምሕዳራውን ትካላት ዝጠፍእ ጸዓት ኣብተን ገና ናብ ምዕባለ ዝግስግሳ ሃገራት ኣዝዩ ልዑል ግናዕ ቁጠበአን እናተማቐለ ብቕልጡፍ ካብቲ ዝርካቡ ደረጃ ወፂአን ንኸይምዕብላ ይኽልክለን። ኣብዚ ተበፂሑ ዘሎ ቅርፂ ኣህጉራዊ ኢንዱስትሪን ቴክኖሎጂን ኩሉ መሰረታዊ መሳርሒታትን ሜላታትን ምፍራይን ጸዓት የድልዮ። ብዘይእኹል ቀረብ ጸዓት ማሕበረሰባት ከም ኣገልግሎት ቴሌፎንን ኢንተርነትን፣ መራኸቢ ብዙሃን፣ መጓዓዝያ ዝኣመሰለ መሰረታዊ ቀረባት ክረኽቡ ኣይከኣሉን። ትምህርቲ፣ ሕክምና፣ ሕርሻ፣ መጓዓዝያ፣ ምምሕዳር፣ ምፍራይ ቀረባት፣ ምቹእ መንበሪ፣ ዝቐለለ ዘቤታዊ ስራሕ ኩሉ ብዘይቀረብ ዘመናዊ ጸዓት ኤሌክትሪክ ብኣኽሳቢ መንገዲ ክሰርሕ ኣይክእልን። ስለዚ ድማ ኣብ ሳልሳይ ዓለም ተሰሪዐን ዝርከባ ሃገራት ነጻ ወይ ኣዝዩ ሕሱር ምንጪ ጸዓት ምስ ዘይረኽባ ናብ ምዕባለ ዝጓዓዛሉ ፍጥነት ኣዝዩ ክዝሕል ይኽእል። ዝተፈላለዩ ሕብረተሰባት ካብ ጥንቲ ዝተፈላለየ ኣጠቓቕማ ጸዓት ዘውህድ ኣኽሳቢ ቴክኖሎጂታት ምሂዞም እዮም። ኣብ ጥንታዊ ዓለም እቶም ዝበለጹ ነጻ ጸዓት ዝጥቀሙ ቴክኖሎጂታት ኣብ ጋንጽልታትን ንፋስ ተጠቂመን ዝጓዓዛ መራኸብን ካብ ወሓስን ንፋስ ሜካኒካዊ ጽላት ተቐቢሉ ዝሰርሕ መገለሊ ማይ መጥሓንን እኽልን ይርከብዎም። ካብ ተፈጥሮ ንዝርከብ ጸዓት ተጠቂምካ ኣብ ህይወት ሰባት ዝጸንሕን ኣኽሳብን ለውጢ ዘምጽእ መሳርሒታት ምጥቃም ኣብ ኩሉ ሕብረተሰባት ንምዕባለ ጥቕሚ ወንጭፎ እዩ። ብንፋስ ዝደፍእ መራኽብ ኣብ ኣህጉራዊ ንግድን ምርኻብ ቅድሚኡ ዘይፍለጡ ሕብረተሰባትን ወሳኒ ተራ ተጻዊተን። ነቲ ቅድሚ 400 ዓመታት ዝነበረ ዓለም ናብቲ ኣብ ዝሓለፈ 200 ዓመታት ዝተበጽሐ ዘመነ ኢንዱስትሪን ቴክኖሎጂን ዘሰጋግር ቁጠባዊ ዓቕምን ብዝሒ ፍልጠትን ክእክብ ሓጊዘን። ብዋሕዚ ማይ ወይ ብንፋስ ዝዘውር ሜካኒካዊ ማሽናት ኣብ ሕርሻን ምምስራሕ መግብን ዓቢ ተራ ብምጽዋት፣ ኣብ ከተማታት ዝቕመጡ ሰራሕተኛታት ኣብ ምዕባለ ኢንዱስትሪን ዝርጋሐ ቴክኖሎጂን ልዑል ተራ ከበርክቱ ኣኽኢሉ እዩ። ናይ ፈለማ ጸዓት ኤሌክትሪክ ዘመንጭዋ ማሽናት እውን ብሓይሊ ወሓዝቲ ማያት ካብ ዝደፍእ ማሽናት ሓይሊ ይእከባ ነይረን። ኣብ 19ን 20ን ክፍለ ዘመናት ካብ ወሓዝቲ ማያት፣ ካብ ማዕበላት ባሕሪ፣ ካብ ዋዒ ከርሲ ምድሪ፣ ካብ ብርሃን ጸሓይ፣ ካብ ኒውክልያዊ ረጽምን ሕሱር ጽሩይ ጸዓት ንምርካብ ብዙሕ ገስጋስ ተኻይዱ። ኣብ ሃብታማት ሃገራት ብሓይሊ ቁጠባ ሳይንስን እናተጸልወ፣ እቲ ጽፉፍን ሕሱርን ምንጭታት ጸዓት ዝረኽብሉ ሜላታት በቢግዜኡ ኣብ ጥቕሚ ይውዕል ኣሎ። ኣብ ዝበዝሓ ሃገራት ምዕራብን ኣብ ሓያሎ ኣብ ምምዕባል ዝርከባ ሃገራትን ተተካኢ ተፈጥሮኣዊ ጸዓት ብዓበይቲ ኮርፖሬሽናትን ብመንግስትታትን ከም ነባሪ ፍታሕ ሕቶ ጸዓት ተቖጺሩ ይስርሓሉ ኣሎ። ኣብ ብዙሕ ኩርናዓት ዝምዕብላ ዘለዋ ኣብተን ዝማዕበላን ሃገራት ተሓዳሲ ምንጪ ጸዓት ከም ቀንዲ ምንጪ ኮይኑ ካብ ዘገልግል ብዙሕ ዓመታት ኣቑጺሩ ኣሎ። ኣብ ሰሜን ኣሜሪካን ኤውሮጳን ተሃዳሲ ጸዓት ኣብ ርግኣት ቁጠባ ዘለዎ ወሳኒ ተራ ብምርዳእ፣ ካብ ካልኦት ክፍለ ዓለማት ነቲ ጸዓት ክሳብ ብምስሓብ ዝበጽሕ ዋጋታት ትሪልዮናት ዶላር ኣህጉራዊ ፕሮጀክትታት ይውጥን ኣሎ። ጸሓያዊ ጸዓት መብዛሕትአን ሃገራት ሳልሳይ ዓለም ብቐሊሉ ክጥቀማሉ ዝኽእላ ተሓዳሲ ምንጪ እዩ። ዝበዝሓ ግና ኣብ ምምዕባል ዝርከባ ሃገራት ናብ ቅናት ምድሪ ኣብ ዝቐረበ እኹል ብርሃን ጸሓይ ዘለዎ ክፋላት እዛ ፕላኔት ስለ ዝርከባ፣ ነዚ ተፈጥሮኣዊ ትዕድልተን ናብ ማና ጸዓት ክቕይርኦ ኣየጸግመንን። እንተኾነ፣ ነዚ ነጻ ተፈጥሮኣዊ ምንጪ ጸዓት ምጥቃም ዘድሊ ውሁድ ምሕደራ ሃገራት፣ መሰረታዊ ዓቕሚ ምርምርን ቴክኖሎጂን፣ መበገሲ ዝኸውን ርእሰ ማል ከምኡውን ድልውነት ኣብተን ሃገራት ዝርከቡ መንግስታት ስለ ዝውሕዱ፣ ክሳብ ሕጂ ኣብ ሳልሳይ ዓለም ሃገራት ዝርከቡ ሕብረተሰባት ሕሱር ጸዓት ዝረኸበሉ ግዜ ይድንጉሎ። ድልውነት መንግስታት ምስ ዝህሉ፣ ጸሓያዊ ጽላት ዝርከበሉ ቴክኖሎጂ ብምቕሊት ናይቲ ብነዳዲ ዘይቲ ዝሰርሕ መሳርሒታት ተተኺሉ፣ ብኣዝዩ ትሑት ክትትል ዘድሊ ወጻኢታት ነጻን ዘየቋርጽን ተፈጥሮኣዊ ጸዓት ይቐርብ። ሕብረተሰባት ጸሓያዊ ጸዓት ክጥቀሙሉ ምስ ዝኽእሉ፣ ዓቢ ክፋል ናይቲ ካብ ድኽነት ንምግልጋል ዘድሊ ርእሰ ማል ብነጻ ጸዓት ስለ ዝምለስ፣ ንዘለዎም ርእሰ ማል ናብ ካልእ ኣገደስቲ ኩርናዓት ቁጠባ ማእዚኖም፣ ብፍጥነት ናብ ምዕቡል ደረጃ ኢንዱስትሪን ቴክኖሎጂን ክሰግሩ ይኽእሉ። ሃገራት ምስተን ቀረብቲ ነዳዲ ዝኾና ሃገራት ዝህልወን ብዕደጋ ዝእዘዝ ዲፕሎማስያዊ ዝምድናታትን ሓደጋታቱን ኣወጊደን፣ ምቹእ ባይታ ቁጠባዊ ወፍሪ ንሃገራውያንን ኣህጉራውያንን ሰብ ርእሰ ማል ከፊተን፣ ድኽነት ዝእለየሉ መንገዲ ክረኽባ ይኽእላ። ዝማዕበሉ ሕብረተሰባት ኣብ መንበርን ኣብ ኢንዱስትሪን ንሓያል ጸዓት ልዕሊ ዝኾነ ይኹን ግዜ ኣብዚሖም ኣብ ዝጥቀሙሉ ዘሎ እዋን፣ ድኻታት ሃገራት ካብ ነዳዲ ዘይቲ ዝርከብ ጸዓት ካብ ምጥቃም ሕጂ እንተዘይተገላጊለን፣ እቲ ክሽፈንኦ ዝግባእ ጋግ ምዕባለ እናገፍሐ ንዕቤት ዘለወን ዕድላት ከርሕቖ ይኽእል እዩ። ከም ኤርትራ ዝኣምሰላ ሃገራት ኣኺሉ ዝተርፈን ዝሓሰረ ቀረብ ጸሓያዊ ጸዓት ከለወን፣ ኣብ ካልኦት ሃገር ዝተዃዕተ ነዳዲ ብኽቡር ገዚአን ቁጠበ እናሃሰያ ዝነብራሉ ምኽንያት የብለንን። ኣብ ኤርትራ ዝርከብ ተኽእሎ ተሓደስቲ ጸዓታት ማለት ብርሃን ጸሓይ፣ ንፋስ፣ ዋዒ ከርስን ምድርን በቲ ዝለዓለ ዓቕሙ ክምዝመዝ ኣብ ዝኽእለሉ መዓልቲ ንሃገራዊ ቀረብ ኣብ ምብጋሱ ዓጊቡ፣ ንብዙሓት ናይ ምብራቕ ኣፍሪቃን ማእከላይ ምብራቕን ሃገራት ንኢንዱስትሪን ንዘቤታዊ ጥቕምን ዝውዕል ጸዓት ከቕርብ ይኽእል። ኣብዚ ተሓዳሲ ጸዓት ብቕልጡፍ ነዳዲ ዘይቲ እናተክአ ዝዓብየሉ ዘሎ ግዜ፣ ኣብ ኤርትራ ዝርከብ ተኽእሎ ጸሓያዊ ጸዓት ንመላእ ሕብረተሰብ ቅልጡፍ ለውጢ መነባብሮ ከምጽእ ዝኽእል ዓቕሚ ኣለዎ። ተሓዳሲ ጸዓት ብርሃን ጸሓይን ንፋሳትን ንኣብ ኤርትራ ማዕረ ዝርግሐ ስለ ዘለዎ፣ መስመራት ኤሌክትሪክ ኣብ ምዝርጋሕ ክጠፍእ ዝኽእል ዓቕሚ ዓቢ እዩ። ኣብ ርሑቕ ካብ ቀንዲ ማእከላትን መስመራትን መጓዓዝያ ርሒቑ ዝነብር ህዝቢ፣ ኣብ ዘለዎ ከባቢ ነቲ ተሓዳሲ ጸዓት ዝእክብ መሳርሒታት ብምትካል፣ ብቕልጡፍ ዓይነት ናብርኡ ክቕይር ይኽእል። ተሓዳሲ ጸሓያዊ ጸዓት ኣብ ርሑቕ ከባቢታት ጥራይ ዘይኮነ፣ ኣብ ከተማታት እውን ስድራ ቤታት ነቲ ካብ ነዳዲ ዝርከብ ዝገዝኦ ጸዓት ኤሌክትሪክ ብጸሓያዊ ጸዓት እናተክኣ ወጻኢታተን ክቕንሳ ወይ እውን ምሉእ ብምሉእ ከጉድላ ይኽእላ። ኣብ ምምሕዳራዊ ጠንቂ ዝውዕል ከም መብራህቲ ጎደናታት፣ ቤት ጽሕፈታት መንግስቲ፣ ቤት ትምህርትታት፣ ሕክምና፣ ኣገልግሎት ተንቀሳቐስቲ ቴሌፎን፣ ኢንተርነት፣ ኣብ ተሓዳሲ ጸዓት ስለ ዝምርኮስ፣ ኣብ ምሕደራን ማሕበራዊ ኣገልግሎትን ዝውዕል ባጀት ሕብረተሰብ ስለ ዝቕንስ፣ ህዝቢ ብኣዝዩ ትሑት ወጻኢታት ዝበለጸ ዕግበት ክረክብ ይኽእል። ተሓዳሲ ጸዓት ሙሉእ ብሙሉእ ኣብ ዘይተመዝመዘሉ ደረጃ፣ ካብ ነዳዲ ዝርከብ ጸዓት ኣብ ከበድቲ ኢንዱስትሪታት ከም ዝውዕል ብምግባር፣ ዘህልኾ ሸርፊ መሊሱ ኣብ ምዕባለ ዝኣክል ተራ ከም ዝጻወት ምግባሩ ይከኣል። ተሓደስቲ ጸዓታት ሙሉእ ብሙሉእ ኣብ ዝምዝመዘሉ ደረጃ ምስ ዝበጽሕ ከኣ፣ ብሕሱር ዋጋ ጸዓት ዝሰሓቡ ኢንዱስትሪታት ዝውሕዝዎ ቅልጡፍ ቁጠባዊ ዕቤት ክረጋገጽ ይከኣል። ተሓዳሲ ጸዓት ስድራ ቤታት ትካላትን በብውልቂ እናተኸሉን እናተጠቀሙሉን ይኹን፣ ንነዊሕ ክጥምት ብዝኽእል መንግስቲ ንሃገራዊ ቀረብ ከትክል እንከሎ፣ ኣብ ዕቤት ቁጠባ ዘሎ ተራ ኣዝዩ ዓቢ እዩ። ናብ ካልኦት ሃገራት ንመግዝኢ ነዳዲ ክስደድ ዝተሓስበ ናይ ወጻኢ ሸርፊ፣ ኣገዳስነትን ጸናሕትን መሳርሒታት ቴክኖሎጂ ንምሽማት ክውዕል እንተተኻኢሉ፣ ነጻ ቀረብ ጸዓት ነቲ መሳርሒታት ብዘይ ዕንቅፋት ክሰርሕ ይኽእሎ። ናብ ወጻኢ ንመግዝኢ ነዳዲ ዝኸውን ዝተሓስበ ዓቕሚ ኣብ ሃገር ምስ ዝተርፍ፣ እናዞረ ተደራራቢ ቁጠባዊ ዕድላት ይፈጥር። ዕቤት ቁጠባ፣ ቀረብ ሸርፊ ወጻእን ጠለብ ጸዓትን ተሪር ጥምረት ዘለዎም ረቋሕቲ ምዕባለ ስለ ዝኾኑ፣ ስድራ ቤታት፣ ትካላትን ኣካላት ምሕደራ ሕብረተሰብን ንምንጭታትን ኣጠቓቕማን ጸዓት ብዝወሓደ ወጻኢ ዝለዓለ መኽሰብ ዘምጽሉ መንገዲ ምስ ዝናደየሎም፣ ነባሪ ዕቤት ዝረጋገጸሉ ፍጥነት ምዕባለ ዝበጽሕ። ምጥቃም ተሓዳሲ ጸዓት ካብ ዝፈጥሮ መሰረታዊ ርግኣት ቁጠባ ሕብረተሰብ ሓሊፉ፣ ንስትራቴጂካዊ ዝምድና ሃገራት ጸልዩ፣ ውሕስነት ሃገራት ኣብ ምድልዳል ኣሰረታዊ ተራ ክጻወት ይኽእል። ዝኸበርኩም ሰማዕቲ ድምፂ መድረኽ መደብና ንምዝዛም ጽሙቕ ዜናዊ ትሕዝቶና። ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ምስ ቀዳማይ ሚኒስትር ፌደራላዊት ሪፓብሊክ ኢትዮጵያ ኣቶ ሃይለማርያም ደሳለኝን ምስ ፍሉይ ልኡኽ እቲ ቀዳማይ ሚኒስትር ኣቶ ብርሃነ ገብረ ክርስቶስን ብ18 ጥሪ ኣብ ከተማ ኣዲስ ኣበባ ተረኺቡ ኣብ ዝተፈላለዩ ጉዳያት ዘትዮም። ኣብዚ ናይ 18 ጥሪ ብኹር ርክብ ላዕለዋይ ልኡኽ መሪሕነት መድረኽ ንሃገራዊ ዘተ ብዛዕባ እቲ ኣብ ኤርትራ እንዳባእሰ ዝኸይድ ዘሎ ፖለቲካን ቁጠባን ኩነታት ከምኡ እውን ግህሰት ሰብኣዊ መሰላት ሰፊሕ መብርሂ ድሕሪ ምሃብ ሓራ፣ ልኡላዊት፣ ዴሞክራሲያዊትን ብልጽግትን ኤርትራ ክውንቲ ምግባር ንጹር ራእይ መድረኽ ከም ዝኾነ ብምምልካት፣ ኤርትራ ምስ ጎረባብታ ዘሎ ዝምድና ንክሕደስ ኣብ ምኽባር ልኡላውነትን መሬታዊ ሓድነትን ሃገራት ዝሰረተ ሃናጺ ጽምዶ ኣገዳሲ ከም ዝኾነ፣ ሰላምን ርግኣትን ዞባና ኸኣ ኣብ ምቓን ዞባ ምትሕግጋዝን ውህደትን ኣትዮም ክረኣዩ ኣለዎም ዝብል መርገጺ ከም ዘሎ ኣስሚሩሎም። ላዕለዋይ ልኡኽ መሪሕነት መድረኽ ወሲኹ ኣብ ውሽጥን ኣብ ወጻእን ዝሕየል ዘሎ ኤርትራዊ ቃልሲን ዴሞክራሲያዊ ለውጢ ኣብ ሓበራዊ ዕላማ ዓሊቡ ንኽሰርሕ ግዝኣተ ቅዋምን ልዕልና ሕግን ዘጽለሎ ኣሳታፊ ዴሞክራሲያዊ ስርዓት ንምትካልን ስጡም ምስግጋር ንምውሓስን ዘኽእል ባይታ ንምጥጣሕ መድረኽ ንሃገራዊ ዘተ ኣብ ቀጻሊ ጻዕሪ ከም ዝርከብ ንቀዳማይ ሚኒስትር ኢትዮጵያ ኣስሚሩሎም። ቀዳማይ ሚኒስትር ኣቶ ሃይለማርያም ደሳለኝ ብወገኑ መንግስቲ ኢትዮጵያ ንኤርትራ ብዝምልከት ዘለዎ ስትራቴጂ ንመሪሕነት መድረኽ ሰፊሕ መብርሂ ሂቦም። መንግስቲ ኤርትራ ነቶም መንፈሳዊ ስልጣኖም ኣሕዲጉ ን10 ዓመት ኣብ ናይ ገዛ ማሕየር ቀፊድዎም ዘሎ ካልኣይ ፓትርያርክ ኦርቶዶክስ ተዋህዶ ብፁዕ ወቅዱስ ኣቡነ ኣንጦንዮስ ብዘይ ዝኾነ ቅድመ ኩነት ክፈትሖም ኮሚሽን ንኣህጉራዊ ነጻነት እምነት ሕቡራት መንግስታት ኣሜሪካ ደጊሙ ጸዊዑ። እቲ ኮሚሽን ኣብ መጸዋዕትኡ ኣብ ልዕሊ እቶም መንፈሳዊ መራሒ ወሪዱ ዘሎ በደል ከቢድን ዘይሓላፍነታውን ከም ዝኾነ ብምትሕስሳብ፣ መንግስቲ ኤርትራ ነቶም ብሕማም ሽኮር ተሰቒዮም ጥዕናኦም ኣብ ዝተሓተ ብርኪ ወሪዱ ዘሎ ኣቡን ብቕልጡፍ ክፈትሖም መንፈሳዊ መሪሕነቶም ክመልሰሎምን ከም ዝግባእ ኣገንዚቦም። ዝኸበርኩም ሰማዕቲ፣ ጽማቕ ዜናዊ ትሕዝቶ ኣብዚ ይፍጸም።